حد جزيسي بهلاو جنرال كل خلو أنا يحجوسي so everybody تقرأوا جنرالي مالتي نايزب تقرأي نا جنرال نتبالي يا نحن أكو جنرال زخون حق زي زاربكم أورعي أبدا جانا استمهرنا يا مليتر ساينس حزنا أنا نهزب تقرأي أقول دولنا أنا أدسابة خيدا زوسك وحنتنا قريلا نورن مفلات مللاي تسائينو صنعاتي هاكا زي تبحاله سدراسو أيها زي تبحاله سدراسو حاوي أولاد زنبر بباندن بريتشتن صومي مبرئ سنبعاتو عقب زولل سئين زنبر سدراسو إزي هزبزي أنا حد ودبات بتعمي يقربوني مسحوحات كورينا يلو مسي ناي سماعتات غنغن عمبابا أم بمبارا يركبون وعنمن ينكم مرحو سماعتات كنا يقولنا كويم كاو حالفو هزب زبل ركب نحنا بتعمينا نقبله نمنتاي تخناتات نفولط لنا نريق لنا نغنغم لنا ممهار مالك تولي مسارعي ممهار مسارعي زخونكا نحبرت السبت هتقملو نقلت مهار هتقملو نبوليتيكا هتقملو كالي بداي ممهار أفت حبرت السبت له فلتات أكيدكا ساينساو بزخونه من قد متنتاني من حبرت السبت تقملي واحد حزب تግራይ ዝኾነ ናይ ሰራዊት ኣመራርሓና ክእገዱ ከይኮነስ ክሽለሙ ይግባእ ዝብል ስታንድ ሒዝና መግለጽ ኣውጽኢና ኢና ቁጽር ሓደ ክሬዲት ዝውሃበ ግን ህዝብ ትግራይ ቀጠብልና ቁጽር ሓደ ብዘይ ምግና ቁጥ ናብዚ በልና ወሲድ ደውብ ስለዚህ ትርክብ ገገሊኦም ከምባጫ ዘልዕሉ ወለው ማለት ሱቂሎም ማለት አገዛው ዘሎ አፍርናሹ ዝደቀሰ ማይ ጽሩይ ማይ ዝሰት ጽሩይ ማይ ዝሕጸብ ትርክብስ ንምንታይ እዙይ አናሽዮም ዳግምት ዝሐለፈ ነገር ከላዕሉ ዝምክሩ ሰባት አሉ እዙይ ናአና አይንታይናን ሰላም ዝመጽእ ከምዚ እንትንእከብ ሰላም ዝመጽእ ሰላም እንትመጽእ ናይ ጸጥታ ተቋማትና እንትንሕሉ ሰላም ዝመጽእ ምስ ህዝብና ተራዳድና ሰናይ መምሕዳር እንጊስና ይህን ኢልና ቀበሌ ዲያ ጣቢያ ዲያ ወረዳ ዲያ ዞባ ቀጥ ክትብል ከላይ ሰላም እንትመጽእ በቃ እዚያ ሰላም እንትመጽእ ነንባዕልና ክንዳማመጽ ከለና ከምዚ ሰላም ዘምጽ ትሕጅ ንገብረ ዘለና ተተበታቲና ሰላም ኢልናማ ተወዲያ ነገር ሰላም ዝደልዩ ስለዚህ ሚዲያታት ትግራይ ሪፎርም ተገይረን ከም በሐድሽ ናይ ህዝብ ትግራይ ድምጽ ኾና ኣለዋል ናይ ሸዋ ድምጽ ኣይኮነን ናይ ሸዋ ድምጽ የለየና كمل لهاتكم كعرهونا مدركنا وفري بهرا وحدنا الناس جمرنا نتقلل مدرخي بعلوز مدرخ يا وحدنا نايتجارون زريو كاب مسعنا كاب دوق سامعرب طاويات توكيل انت راح انت هونس بمرصا توكيلو سب تي ጉዳይ ናይ ትግራይ ጉዳይ እዩ ከም ሰሃለ ንሁሉ ነገር ሓድነት ከሒዝካ ያ ሓድነት ካስጣጢምካ ያ እዚ አንታይ ሓስካ ናብ ትኾደ የለን ይትረፍ ዓበይቲ ዋኒናት በብኸባብና እውን ናይ ጣብያና ናይ ቆሸትና ጉዳያት እውን ተሳኒና እንድሕር ዘይሰሪሕናዮ ዝፍጸም ኣይኮነን ወላው ገዛኸውን ናብ ስድራውን ተእቲና ማለት ስለዚህ ትዛዕባ ናይ ህዝብ ትግራይ ዛዕባ እዩ ኩልና ድማ ፍላይ ድሕር ዘይ ናይ መኸተ ምንቅስቃስ ድሕሪ ኩናት ኩሉ ብሓደ ድፅሙ ዘስምዐሉ ዝዘራርበሉ ዝመኽረሉ
كاو حليف ما زوسنلو وسينون زوفرلو مدرك سلازخونه እንኳ عرهبنا هو اللي فتو فتناناون يفلطي بزح استغير هناتات يلن زلت 3 عامت نحمقن ناقدده كالوت فتناتاتنا تولدو زخودلو يو فلاج ما دحر سمع بريتوريا بتسمع مسرت تاتوخسي دويلا كاو سجر زخونو توصلوا نقرات رخيبنا هنا بقلقلوت نولو منقستنا طايشنا ونكمو فنسترخوا بجت نحد حد سرعتي كوعلا أقلقلوت كجمر كيليو جن كافت سمعنت نصبيو نقرب استماله كم زي تفصل من فلطينا لعلو كله حزبنا نبوت يتملسن لعلو كله لعلاونتنا يترغاغصن ጉዳይ በፖለቲካው ዘተ ፖለቲካው ድርድሩን ከጅመር እቶም መበገሲ ናይ ቶይናት ተዘማይጥና ቀጻልያ ጉዕዘናውን ክንራራዳ ምስ ሃገር ምስ በዓልናውን ተቀመጣውን ከም ዘለወይ ደውይሉ ጥራሕ ግን ኣይኮነን ሕዚ ነው ይኮንናን ክንዘራረብ መጺና ካሊ ሓድሽ ኩነታቱን ናትፈጠረ እዩ ቀደምናውን ሓደጋ ህሉና እንድሕነትና ነርና ሕዝውን ኣብ ሓደጋ ህሉና እንድሕነትና ዘለና ነዚ ዘጋድድ ነዚ ዘባኣስ ኩነታት ይመጽእ ስለ ዘሎ ኩልና ተኣኻኺብና ክንመክር ክዕረዝ ግብኦ ክነዕሪ ሓቢርናውን ክንወፍር ዘድሊ ስለ ዝኾነ ኢና ተኣኻኺብና ዘለና እዚ بعلو متقالليو ببخابنا بزح تمايتنا لينا دارغا زي نب كلتا سلست سمون زخون ببخابنا تمايتنا لو اذا كن مأسري ببخاوي هازودا سلازن تيكونس تاكيبكا ابز دما كالوت اكلات نايدي تግራይ اقدست تكالاتو كساتف يتغير بعلو ودبلو غزاو محدارني سراويتن لو حزبني كالوت عبيت تكالات هيمنتاو تكالات محبرات ناي بارتي ناي لوخات بركت زله سب ساتفلي نزيو عبي مدرخيو او انتلون حدنت مدرخيو انا اوزي زقرب حساب كيف تلقوا بتخكلنيا بحادكم زيلكم نام مدرك وصيكم غزياو من محدارن ود حوحات مراحي دكتور دبرصيانن ود وردن بطعمي دس زبل ازي سينوني 7 كليليلو ازي سلا زي ترخوني صلميتو كم زيل كاترادادي خا نافز وريدكا مسزبخا زتيخا مفتح مقمات زل صلمت كاب تحت الشاب العلي تمالي اجندا تقرب انتلو بدكتور دبرصيان زقرب حساب بقي لي ازوسدو نحنا بمراحتيو كم زيل صنيحو حزبنا بايتو الله تخكل حزبو النسئي لفت بايتا تنعانا بقى كم فطاري خم كوخو سماي كم برلزري اكم مرحتنا مسا انا ايو عنكليلي لفت بايتا عنكليلي لكن كان مسمر يوصل حزبي زل عالم دلدلن من عرنيو إذا حزب زي حزكا هيوت هابتولكايو هيوت زهب سنك هابتولكايو سنك زهب موتن تسوّع تولكايو زسوّع أنا حزب تقرأي من تاي تباهيلو خمس تفترة
بطعم ينكن له عليه نمت نمكرة عد من بارز سئن سلام دلي سلام زخلاء فتح دلي فتح زخلاء سلام بيننا دلينا أي تخونن سلا زي كونت لنا أي كونت لنا سلا زي كونت لنا بوزوح مسوعة خفيلنا لنا وحزقنا وخناتي أي كونن مراحتنا بالبو مهزي بدبلوماسي إلا نجر بدبلوماسي زمرح نجر بدبلوماسي زمكن نجر بامكنو نهزوهم باتسفاخن ونزقري سلازي أزي هزب زي مراحتنا تسفا زقرص أولو جزيه نورن مفلات من لا يتسائينو صنعاتي هاكا زي تبحاله سدراسو أيها زي تبحاله سدراسو حاوي أولاد زنبر بباندن بريتشتن صومي مبرئ سنبعاتو عاقب زولو سئين زنبر سدراسو إزي هزب زي عم مكر زنبر سدراسو هزب زي عاقب لمن ديم تسوي يوم تمرد حلف مسفلدة مرعي أخلقكمون زبل لساعنا هزب نيرنا سلازي حزون كويناتين ندلك وحين ندل مسحتارين ندل حوحات ونسيدة ليتن هزب تقراي كم هزب تقرايون لا لا ونثنا يكبر تفانقلتنا لابوتهم يملسوا هزبنا فتح يركب سلام يركب وفي رزعات والبيت هاي فتر اللي حتى زلع زلم به كابوتو منق أي بلد ويلي حزون عزي أخل علن زد اللي حطني وأنا حزخ مرحتنا من تايكم مني أخم بصر مرحتنا هذا بوتاكم ديكم مني أخم حزبنا بوتو الليلكم ولكم بوتوون اللي حزبنا مرحتنا من تايكم مني أخم حزبينا قد بيت اقداوت إذ قدمنا زلو بحزبينا تطويلنا زلنا حزخ نحنا سلامنا ندلي وسلامنا ندلي كوينا زدلي أنا سبيلن حيال تمصينا خنتاينا حزنا زلنا حتى لنا وصل عمص أني أنتم مصينا استاينا حزنا زلنا خم راح تتقرأ كم جزياوي من محدار تقرأي كم حوحات مرحي نهزب تقرأي سخاتكم عندكم مرحتو أزقات أمنا نجار مفتحي ويوجن نازل لو حجزتي ويتوعل بريطانيا يودع زبل يفتسم زبل ودحري سلا زي تصرح اللي إذا نجارات زي تفتسي مني من سينا خما إنيو سدراسو وأنا خما إنيو نبر عقمنا وقع تقر علينا كما إنيو باجت يبلنان محكمي باجت يبلنان زبلع تباحيلهم عبران داز تدر ويقريتا زلوهم هدنجر زخونو تقادلتي اللونا واي تاخوينا حبايا مدحانيتو حبايا قصنس حبايا مدحانيتو بحادة تزاتنا بحادة مفتح انت زي قمتنا بايتا زلو هزب انتاي زحات زلو انتاي بينا زلو انتاي مسل زبلقن مرأي ملسيلكا مفتاش يدلي مسلنا رخيبنا اينا نايس دراسو واتستواحبنا لنا زبل هزتمالي صبوق سميعه واي صبوق ما راح زلكم تحطم من اللاس دسيبل كلاتنا نتعقد كلاتنا ننبع كلاتنا نتكز زبلي وسدن
يفتح زي تفتح ملس زي رخبة حتى قلنا لنا نحادث دراسه وقع ملس زي توهابه حتى نينا ويلي سلازي انت قريس حين انت قريس حين انت قريس بحال حين انت قريس حين انت قريس بحال مثلا ودبنا حواحاتنا ناتنا لو مناتنا تمال ناتنا اللي إذا قالت زل سبب بي وشتو قصيلو خم زل يخفل زلوه بصيلو خم زل يخفل زلوه كالاي دجن جنبارن كل ما عرف قاليش إنه ود بوزي وصحوه ويلي جنبار بزي دجن يتعوته دجن بزي جنبار يتعوته أزي أفاريكا قوي تجارة لا يخاز بحاللو زخانة تقم زرخ ولو قوي نسخة ما أنا أخا يقبأ أنت بحالتلو هذا مثل سيدنا عندك أنا نوزر بازيتنا أتنتلنا من حزنا أنا خن مرحط بيته من حز كايز مرح زي كاوي ريزمت زلوا أنا يكون نفسه يكون نكوز بقول زل خلا عليه ريزمت زلوا كن فاتحون نخيل نجر بقربات ليلنا فتح مقمات ناتنا قد يزخون مسرتاو نجر نحنا كم تجراي كم كلل من قسنا بيت مخرنا ندوع وعبلنا زفرسنا عينا تان قبرنا فرشنا يو سلام كنا قني الشيلنا زولنا الشي زين حرف فرشنا سلام زمت خوي نسلنا نينا فرشنا يو وا بقزياو من قستو كيات محضر زلا تجراي بقزياو من قستيات محضر زلا تجراي حقاو بيت مخرن حقاو من قست تجراي زحرة ما كويان يا تجراي تايز تحصل لنا جر اللي هذا الزين الشيء يغني لي تجارة لا يورك إيدي بال كورة داخلته العلوت أو يعجن فليه متى أو يعجن فل مالت كافتن نا زوادو قصيلة أو ورا داخلته العلو كافتن طايات قصيلة بزوادو كم زوادو تحمس لنا ورت أويا كواي متى أو يعجن فل مالت كافتل نبرة تقرأ لا كابينة يخون تقرأ لا مرة رحى تشعن تمرة رحى لافتو ناي مسلينة لافتو ناي حماق بوليتيكا تصنبيرو كهنات ناي كل توقشات كهنات لو يسون لافتو ناي مسلينة أخا خاتي خجبر بزح عرتها تجورلو ما خا بوحدنا سميرنا أو جنو ودنا حوحاتي نايلنا بزح تعرنا ولنا أولات يخون دقفتنا حوحاتنا هون حق إنك على السبت مستهزنا خوينا لا حدا خمس غيرنا ينا أو تايني يرصق جميل هو صرت الله قبل على النبرة حاجز من معينة حاجز النبرة كم ودوا حوحاتي هون أفتو جزاهم محدار كوا تحميس للنبرة بتلي أو زوام مرقنا بسلام انتو بقات تاسله نحمس النبرنا كافتو ودو حوحات جن بزح حاجة زي نري لبل تأيسوم يقبل قصيلة أفتناي معرض نا زوادو التهالة بزح جزء كوست دايدلي تمالي كاوزوادو حادث جنا تقلاساي حاونا عند حاو لؤل لقولته 100% سيل وسد لبل أقام لني قصيلة لافتن حتى هذا كاتي ودو حوحات ذات بانل سمع بريتوريا نابتنا يمجمريا نابت أربيزا نخمتنا أفريقيا حفرتنا ناي عالم حزبن صاوعيت غيرايا اتي صاوعيت من تاي كنا تاتي ركب وي تاي ملاش توا هي ول بالحتو لني كالاي حدنتنا خمي يطنكر زبل بتلي امن اسي انا خنسرح لنا الى امن انا او تتقامنت من اسي 4 قلعو 5 قلعو وليدهم أبجز خراي كرتت لولو من أسير اللونا أتم 5 قلعو 6 قلعو وليدهم أبجز خراي كرتت لولو مريت اللوم بوزح لمتأشى لمنبر لو البوتات نهلو أوزي تماري حنتنا سأن قرط خوين كم تاولاف تسرح لشجر اللو
መንእሰይና አደዳ ስደት አደዳ ዓሳ አደዳ ባሕሪ ለኾነታት ይፍጠር ኣሎ ኣውዚታ ይስራሕ ኣሎ ብስሩውን ክስራሕ ኣሎ ድፊት ክግበረሉ ኣሎ ልብል እንትን ኣለኒ ኣብቲ ናይ መስኖ ዝነጥፉ መናእሰይ እውን ኣለዉ ማለት ተኸክል እዩ መዳባርያ ህንደይ ኮይና ኣላ ህዚ ነዳዲ እንታይ ይኾን ኣሎ ንሪኦ ኣለና ኢና ድፊት የለይ ካብ ማእኸል ሃገር ንፈልጥ ኣፍተን ዝመፃ ኣፍተን ዘለዋና ኣብ ምሕደረአን ብፅቡቕ ዶ ነመሓድረንላ እዚ ከ ይርአ ደሎ ልብል ሕቶ ኣለኒ ቀፂለ ክብሪ ሰራዊትናን ክብሪ መኸተናን ዘንቋሽሽ ስጉምቲ ክንወስድ ኢና ዝብል ተደጋጋሚ መግለፂ ይወፅ እዩ ካብ ኣመራርሓ ሰራዊትና ይኹን ብፖለቲካዊ ካብ ኣመራርሓ ፖለቲካዊ ክሳብ ህዝቢ ዝተሰርሐ ወይ ስጉምቲ ዝተወሰዶ ኣይረአናን እዚ ኸ ንምንታይ እዩ ኩሉ ግዜ ብመግለፂ ብቻ ዲና ላብ ተግባር ለይሸርፍታ ኮይኑ ልብል ሓሳብ ኣለኒ እሞ በቲ ዝተዋህበኒ ዕድል እናመስገንኩ ኣጋጣሚ ካብ ወረዳ ኢሮብ እየ ዝኾነት ኮንፈረንስ እዙይ ይበል ዘብል እዩ ማለት ንሕና ህዚ ትዝሓለፈ ቅድሚ 2013 ዝነበረ ኩነታት ማለት ንሱ ዝምለስ ኮይኑ ይምለሰሎ ኢለ ዝሓስብ እዚ ኮንፈረንስ እዙይ ንሓድነትን ንስኒትን ማእኸል ዝገበረ እቲ ነገር ናብ ንቡር ንምምላስ ዝግበር ዘሎ ኮንፈረንስ ኮይኑ ተረድአኒ ጣዕሚ እየ ዝሕጎስ ደስ ይብል ካብኡ ኣብ ኢሮብ ምናልባሽ ኣብዘን ሰለስተ ክፋላት ዝሓለፈ መቸን ከም መቐለ ከም ማእኸላት ዘለዋ ናይ ትግራይ ከባቢታት ኩሉ ግዜ ኣፍታ ሰላም ግዜ እውን ሰላም ኣይረኸብናን ኣብ ጫፍ ስለንነብር ስለዚ ኩሉ ካብ ጫፍ እዩ ናብ ማእኸል ዝመፅእ ኣብ ማእኸል ምስ መፀይቲ ኩነታት ኣዕረይኹም ትርድኡልና እምበር ኣፍቱ 27 ሰላም ዝነበረ ግዜ እውን ምስቲ ጎረቤት ኮነ ሽግራት ነይሩ ስለዚ ኣብዚ ዘሎ ኩነታት ኣብ ምክትታል ቁሩብ ንወቕሰኩም ኢና ኣይትርኢናን ኢና ንሕና ንብል ማለት ብዙሓት ሰባት ናይ ኢሮብ ኣብ ዓዲግራት ዝተፈናቀሉ ኣለዉ እንዲያውም ገሊኦም ተንዳ ኣለዎም ተንዳ ዘይብልና ኣብ ሽረ ዝተፈናቀሉ ኣለዉ ኣብ መቐለ ዝተፈናቀሉ ኣለዉ እቲ ሓራ መሬት ዝበሃል ዘሎ ናይ ኢሮብ ድሓን ዝኾኑ ከባቢታት እውን ህዝቢ ትባህሉ ፅቡቕ ስለ ዝኾነ ኣብ ርእሱ ዝተደረበ ህዝቢ እዩ ዘሎ ስለዚ ኣብዙይ ክትለዓል ከላ መቸም ምዕራብ ከተልዕሉ ፅቡቕ እዩ ፅቡቕ መሬት እዩ ከም ትግራይ ንኹልና ዘዕቁበና መሬት እዩ ንሕና ባና ክንሓሚ ከለና እንታይ ኮኽሒ ስለ ዝኾነ ኢሉ እቲ ከባቢና ዘይለዓል ኢና ንብል ማለት እቲ ኩነታት ብኡ ይጅመር እቲ ዘሎ ኩነታት ኣብኡ እንታይ ከም ዝኾነ ትፈልጡ ኢኹም ሕዚ ንሱ ከጠናኽር ኣይደልን ኣብነት ኣብ 98 ሰባት ጠፊዮምና 3 ቀሽቲ ዘለዎም 3 ደቂ ኣንስትዮ ዘለወን 98 ሰባት እዙይ ክልዓል ኣይትሰምዕን ተደጋጋሚ ህዝቢ እውን ዝጭወ ሰብ ብዙሕ እዩ ዝጭወ ሰብ ብዙሕ እዩ ስለዚ ኣብዚ ዘሎ ክትትል ከመይ ከም ዝረአ ቁሩብ ግር ይብለና ኣብ ባዕልና እውን ተደጋጋሚ ነልዕሎ እዩ ኣብ ሚድያ ተን ሕማቃት ሚድያ ትብሉ ተባሂለን ዝለዓላ ዘለዋ እውን ንዙ የልዕላ ተን ፅቡቃት ድሓን ስለዚ ኣብዚ ዘሎ ነገር ትኩረት ዝግበረሉ ፅቡቕ ነይሩ ዝብል ሓሳብ ኣለኒ ካብኡ ሓሊፉ ህዝቢ ንህዝቢ ዝብል ርክብ ንሕና ብጣዕሚ ኢና ንቕበሎ ንምንታይ እቲ ኩነታት ንፈልጦ ኣለና ንሪኦ ኣለና ንግምግሞ ኣለና ከም ትግራይ መራሕትና ከመይ መዓስ መፂኦም መዓስ ይኸዱ እንታይ የጋጥም ኣሎ ይርአ ኣሎ እታ መፍትሒት ትበሃል ኣብ ኢና እያ ዘላ ዝብል እምነት ኣለና ንሕና ካብ ተፈናቀል ኢና ኣጋጣሚ ግን ኣነ ተረዳድእና ኣብዛ ህዝቢ ንህዝቢ ካብ ምርኻብ ንዳሓር ዘሎ ኩነታት ደስ ይብል
نيشتاي مقدر خيبنا لنا تيابز الله هزبون كابسقات دقيسو يحضر له قاليو زي سكف بصحي ملسله بو حلف بزلام بس انترينا አጋጣሚ ትሙ ምትሕዋስ አው ዘሎ ነገር አከባቢኦም አፍታ ገዛኦም ምቅራብ ጽቡቅ ይኸውን አው ግን ክትሪ خلኻ ማይ የብለም መብራህቲ የለን ዳርጋ ትምርድዳ ተሐሳብ ትምቅርራብ ዘሎ እምበር ታቡ ዘሎ ህዝብ ዘሎ ሃለዋት አይኮነን بخماي ዝርአ ዘሎ ዚ بخماي ይخነብር ወላ ይመለሱሞ ብዘይ ማይ ብዘይ መብራህቲ ብዘይ ምግቢ ታይ ይኹኑ አፍተን ዝራኸበለ ከባቢውን አፍተን ንሪአን ጎረበስ ስለዝኾና ስለዚህ ትርክብ ገገሊኦም ከምባጫ ዘልዕሉ ወለው ማለት ሱቂሎም ማለት አገዛው ዘሎ አፍርናሹ ዝደቀሰ ማይ ጽሩይ ማይ ዝሰት ጽሩይ ማይ ዝሕጸብ ትርክብስ ንምንታይ እዙይ አናሽዮም ዳግምት ዝሐለፈ ነገር ከላዕሉ ዝምክሩ ሰባተል እዙይ ናአና አይንታይናን ጽቡቅ አይኮነን ትርክብ ህዝብ ለህዝብ بطعم إنا نقبله والنجن أنا خلعلا كوتكورلا نحن أونا كبابنا نري النجر جعليان كباب عسر تجدنا الناتل عليه أوي سباتون النات فلتوا كنا تاتمو النات حتى تيخللو أجعليو كبابجن ولا تخرج زي مقبرلو دز بالباموي برحتنا وريكم تحطوا تاتريكم اللخون كابوز عبي حطوا خمس إلى زي يكونكو تتساتفون مهب سلاس كم إيرب سلاس بالكم يوم يمسجن جن أبزاكم فرس العزل لا زربا دس بلي كله صبغيو بتكبر جن كده تحقق زلنا بقى فابزيا زربا ممكن يجاوز زي كونس أبتكبر وريدك أبتحت مرجدا بس حزب مرجدا نسعياتا وسينا نخزلنا خوي نزرع نزلهم مو يمسجن يغني له دوري أسقدهم من بحال كاب عاصم با ديمقراطياوي بارتي كان ودب نحنا حزون من الوقت قدم هذه بخينات كايد زنبره صنتت ملكعو قيرو اب تግራይ ሰላሕታዊ ጽንተት ይካየደሎ ኢልና ኢና ናምን ነዚውን ብዕቱብ እና ተቃለስናዮ መጽኢና ኢና ሓዝትናይ ዞባ ደቡብ ናይ ራያ ጉዳይውን ተፈቲሑ ኣብዙ መድረኽ እዚ ብምስታፎም ብጣዕሚ ዝለዓለ ተሓጓስ ይስምዓና ብጣዕሚ ሕጉሳት ኢና አኡ ዝነበረ ጸገም ንኽፍታሕውን ከም ውድብ ብዕቱብ እና ተቃለስና መጽኢና ኢና ትናይ ምዕራብ ይኹን ካሊእ ከባቢ ኣብ ጸላኢ ዘሎ ሕዝቡን ቅድሙን ከም ዝገለጽኩዎ ብሰላሕታዊ ጽንተት ይውዳእ እዩ ዘሎ ስለዚህ ስጋም ማኣዚና ሱኢልና ንጽበ ዘለና እዙይ ኣብ ሓጺር ግዜ መፍትሒ ክንገብረሎ ኣለና ንዙይ ሓድነት ከም ዘድሊ ይፈልጥ እየ ከም ውድቡን ንኣምን ኢና ግን ተሰራዊትና ኣቦቱ ኣሎ ኢልና ንኣምን ምናልባት ኣብ ዝሓለፈ ሰራዊትና ክብተን ሰራዊትና ባዕርሱ ንኽባላዕ ዝስራሕ ዝነበረ ሽርሒ ብጣዕሚ ሰፊሕ እዩ ነይሩ ኣብኡ እውን ንሕና ብዕቱብ ተሳቲፍና ኢና ናይ ሰራዊትና ኣመራርሓ ክእገዱ ተለው ብቲ ዝነበረ ግዜያዊ ምሕዳር ዋሕስ ህዝቢ ትግራይ ዝኾነ ናይ ሰራዊት ኣመራርሓና ክእገዱ ከይኮነስ ክሽለሙ ይግባእ ዝብል ስታንድ ሒዝና መግለፂ ኣውፂኢና ኢና ከምኡ ስለ ዝገበርና ንሕወሓት ደጊፍኩም ተባሂልና ብፌደራል ንሕና ንሕወሓት ኣይደግፍናን ሰራዊት ናይ ኩልና እዩ ናይ ህዝቢ ትግራይ እዩ ዋሕስ ህዝቢ ትግራይ እዩ ካብ ጽንተት ዘድሓነና እዩ ስለዚ ንስኻትኩም ድልየትኩም በሉ ንሕና ምስ ሰራዊትና ክንዓስል ኢና ኢልናዮም እሞ ኣፍልጦ ይንበኩምን ኢሎም ኣፍልጦ ኸሊኦምን ኣለዉ ኣፍልጦ ንስኻትኩም ተኸሊእኹምና ንሕና እውን ንኸልአኩም ኢልናዮም زيادة عمل سزابنا يوم تانا حوحات ملسون كتكون زقبا زيايا وزين تغيرنا هنا خافت حزي قد يمنا زلو نايهلون حدقا خنوصي نخيل انت زيل حزون نساتهم صلاتنا ابوتهم يوم نحنا هنا دقيسنا زنبرنا حزمنا الوقت نبرابر لنا الى يحسب نساتهم ግን ኩሉ ጊዜ ከጸኑቱና
ኩሉ ግዜ ኸጥፍኡና ኣቦቱኡ እዮም ዘለዉ ስለዚ እዚኣ ፈሊጥና እቲ ኣብ ትግራይ ገጢሙ ዝነበረ ናይ ፖለቲካ ኣፈላላይ ብተወሰነ ደረጃ ተፈቲሑ ናብዚ መድረኽ ምብፅሑ ብጣዕሚ ዓብዪ ነገር ኮይኑ ሕዚ እውን ብዙሓት ዘይተፈትሑ ችግራት ኣለውና ኣብዚ ኮይኖም ኣብ ግዜያዊ ምሕዳር ከይተረፈ ኮፍ ኢሎም መዓልታዊ ነቶም ፀላእቲ ሓበሬታ ዘቐብሉ ኣካላት ኣለዉ እቲ ኣብ ወረዳ ኣብ ጣብያ እንታይ ከም ዘሎ ኣብ ዘደራሸ እዙይ ሰሚዕና ኣለና እቲ ፖሊስ ድዩ ፀጥታ ኣካልና ድዩ እቲ ምምሕዳርና ድዩ ካብዚ ክፀርኽ ክእል ኣሎ ተዘየለ ብሽም ሓድነት ይምፃእ እንተበልና ኣይመፅእን ኣብዚ ኣፃዕፅዒና ክንሰርሕ ኣለና ብዙሕ ግዜ እውን ንሕና ነቕርቦ ኣለና ኢና ብዙሓት ኣብ መቐለ ኮፍ ኢሎም ኣብቲ ምስሓራ መሬት ዘሎ ዝሰርሑ ሰባት እውን ኣለዉ መልክዕ ክሕዝ ዝግባእ ከምዚ ዓይነት ስራሕ እዙይ እንተሰሪሕና ኢና ተውሽጢ ዘሎ ፀገምና እንተፅሪና ኢና ሓድነትን ኣጠናኺርና ናፍቲ ልምዓትን ናብ ካሊእ ስራሕን ክንወፍር ንኽእል ስለዚ ኩናት ክነትርፎ እንተኮይንና ምድላው እኹል ዝኾነ ምድላው ክግበር ኣለዎ ኣብዚ ንሕና ህዝቲ ናይ ህዝብን ህዝቢ ርክብ ምስ ኤርትራ ተጀሚሩ ዘሎ ከም ውድብ መግለፂ ኣውፂኢና ብቑልዑ ኢና ንሰርሐሉ ዘለና ንምንታይ ኢና ከምኡ ንሰርሕ ዘለና እቲ ቀድሚ ህዝቢ ዝበፅሐና ፅንተት ኣብ ልዕልና ዝተፈፀመ ማእለያ ዘይብሎም ወንጀላት ስለ ዘይሕመና ኣይኮነን ግን ክሳብ መዓዝ ከምዚ ኢልና ንነብር ፌደራል መንግስቲ እውን 4 ዓመት ለሚናዮ እኮ እዚኣ ትበሃል ነገር ክፈትሐልና ይከኣልን እቲ ናይ ህዝብን ህዝቢ ርክብ ተጠናኺሩ ንኸይድ ኣብኡ ኣፃዕፅዒና ንሰርሕ ኣለና ፅቡቕ ውፅኢት እውን ረኺብና ኣለና ኣብ ዘደራሽ እውን ፅቡቕ ድጋፍ ረኺቡ ኣሎ ስለዚ ንሱ ብዝበለፀ ተጠናኺሩ እንተኸይዱ እቲ ናይ ክልቲኡ ረብሓ ዘላቐ ሰላምን ዘላቐ ድሕንነትን ከምፅእ ከም ዝኽእል ምንም ጥርጥር የብሉን ኩናት እውን ክሳብ ሕዚ ኣይምፀንሐን ኢልና ኢና ንሓስብ እቲ ምስኣቶም ዝጀመርናዮ ርክብ እንተ ዘይንጅምር ነይርና ክሳብ ሕዚ ኣብዪ ኣሕመድ ክጅምር ነይሩ እዩ ኩናት ኢልና ንሓስብ ብጣዕሚ እውን ተናይ ፅምዶ ብጣዕሚ ዝፈርሓ ብጣዕሚ ዝቃወማ ብዙሕ ግዜ እውን ብተደጋጋሚ ንምንታይ ኣብኡ ትሰርሑ ኣለኹም ተባሂልና ብዙሕ ግዜ እውን ብብዙሕ መንገዲ ተነጊሩና እዩ ኣይንገድፍን እምቢ እዚ ናይ ህዝብና ረብሓ ዘረጋግፅ ስለ ዝኾነ ኣብኡ ገና ክንዓስል ኢና ኢልና ኢና ስለዚ ኣብኡ ተጀሚሩ ዘሎ ርክብ ኣጠናኺርና እንተኸይና ንኽልቲኡ ህዝቢ ዓብዪ ረብሓ ዘለዎ ጉዳይ እዩ ኣብዚ እቲ ግዜያዊ ምሕዳር እውን ኣይቃወመናን ስለዚ ምናልባት ኣብኡ ብዕቱብ ክሰርሕ ዝፅጉሞ ነገራት ከም ዘሎ ንሕና እውን ስለ ንፈልጥ ብዙሕ ኣይንደፍአሉን ግን ኣይቃወመናን ስለዚ በዚ ኣጋጣሚ ስለ ዘይተቃወሙና ክነመስግን ንደሊ ማለት እዩ ምክንያቱም ሳቶም ከኣስሩና እውን ይደልዮም ምናልባት እንብርሃነ ንምእሳር እውን ብዙሓት ፃዕረታት ተገይሮም ነይሮም እዮም ኣብ ልዕልና እውን ብዙሓት ምፍርሓት ይወፅሑ እዮም ኣብዚ ጉዳይ እዚ ግን ግዜያዊ ምሕዳር ስለ ዘይተቃወመ እናሓገዘ ኸይድ በዚ ኣጋጣሚ ክላቦ ይደሊ ብኻሊእ መዳይ እዚ መድረኽ እዙይ ካብ ሕድሕድ ጣብያታት እውን ተወከልቲ ዘለዎ ስለ ዝኾነ ብጣዕሚ ዓብዪ መድረኽ እዩ ኣብዚ ብምስታፍና ብጣዕሚ ንሕበር ንኹርዕ ከምዚ ዓይነት መድረኻት ቀፀልቲ ክኾኑ ተስፋ ንገብር ናይ ሓሳብ ኣፈላላይ ከም ዘሎ ኮይኑ እቲ ናይ ሓሳብ ኣፈላላይ እውን ኢሚንቲ እዩ ባይዘይ ካብቶም ዝፈልዩና ሓደ ዝገብሩና ብጣዕሚ ብዙሓት እዮም ኣፍቶም ሓደ ዝገብሩና ብሓባር እንተሰሪሕና ዘይንልወጠሉ ምኽንያት ኣለና ኣነ ሓደ ውድባት ብጣዕሚ ይገርሙኒ ምስ ሕወሓት ኮሪና ኢሎም እሲ
ናይ ሰማዕታት ጉንጉን ዕምበባ ኣብ ምንባር ይርከቡን ንመን እዮም ክመርሑ ሰማዕታት እኮ ናይ ኩሉና እኮ እዮም ንሕና ግን ሓንቲ መዓልቲ እኳ ተሪፍና ይንፈልጥ ሓንቲ መዓልቲ ይብለኩም ኣሎ ሰማዕታት ናይ ኩሉና እዮም እዚ ህዝብ እዚ ክንመርሖ እንተኾይና ሰማዕታት ክነኽብር ክንክእል ኣለና ሰማዕታት ከይኸበርናስ ሻላ ጀጋኑ ሰማዕታትና ኮይና ኣብዚ መድረኽ እዚ ኮፍ ኢልና ንዝቲ ዘለና ኣብቲ ሕዚ ዝነበረ ፅንተታዊ ኩናት ኣነ ንእሽተይ ሓወይ ኣሰዊየ እየ ሕድሕድ ገዛ ከምኡ እዩ እቲ ቤተሰብ ማግደፍዎ ሕድሕድ ገዛ ከምኡ እዩ ስለዚ ኣብቶም ውድባት እውን ንሪኦ ዘለና ምስ ፀላኢ ከይድካ ምልጣፍ እዚኣታት እውን ኣብ ናይ ህዝቢ መድረኻት ዘይምርካብ ዘሎ መልክዕ ክሕዝ ኣለዎ ኣብዚ ከዓ ንሕና ብዕቱብ ንቃለስ ኣለና ኢና ኩልና ኣብዚ ብሓባር ክንሰርሕ ኣለና ሚድያታት ተገሊጹ እዩ ብበዝሒ ተገሊጹ እዩ ንሕና ግን ንቶም ዝምልከቶም ብዙሕ ግዜ ደጋጊምና ነገርና ኢና ሚድያታት ትግራይ ሪፎርም የድልየን ምጸላእቲ እኮ እየን ዝሰርሓ ዘለዋ ሚድያ ከይሓዝካ ዝዕወት ምንም ነገር የለን ሎሚ ዓለም ሓንቲ መንደር ኮይና እያ ስለዚ ሚድያታት ትግራይ ሪፎርም ተገይረን ከም በሓድሽ ናይ ህዝብ ትግራይ ድምፂ ክኾና ኣለወን ናይ ሸዋ ድምፂ ኣይኮነን ናይ ሸዋ ድምፂ የድልየናን ሸዋ ዳ ፅንተት ፈፂማትልና እኮ እያ ስለዚ ኣብቱ ሚድያ ዘለዎ ጉዳይ እውን መልክዕ ክሕዝ ዘለዎ ዝተዋሃበኒ ዕድል የመስግን ይቐኒየለይ የቕኒየለይ ብብዙሓት ሕዋተይ እንኳዕ ተራኸብና ምናልባሽ እውን ድሕሪ መኸተ ከምዚ ዓይነት መድረኽ ኣይነበረን ብዝተፈላለየ መንገዲ ተዘይኮይኑ ኩላህና ካብ ደቡብ ካብ ምብራቕ ካብ ማእኸል ናይ መንግስቲ ኣካላት ናይ ውድብ ሕወሓት ኣመራርሓን ኣባላትን ናይ ፀጥታ ኣካላት ብምሉእ ናብ ሓደ ምርካብ እዚ ሕጂ ዘሎ ጉዳይ ንኩላህና ኣገዲሱና ሓቢርና ተሰባሲብና መጻኢ ሕሉፍ ገምጊምና ሕዘብ የለና ኢልና መጻኢ ጉዕዞና ክንትልም ከምዚ ምትእኻብ ክብሪ ዝግብኦ መድረኽ እዩ ምናልባሽ ንህዝቢ ትግራይ እውን ሓደ ዓብይ ደስታ ዝፈጥር እዩ ዝብል እምነት ኣለኒ ስለዚ ክብሪ ይሃበለይ ይብል ነቲ መድረኽ ብምሉእ ክብሪ ይሃበለይ ወፍሪ ብሄራዊ ሓድነት ባዕሉ ነዚ መሪፅኩም ነዚ ዘዳለኹም ብፆትና እውን ክብሪ ይሃበለይ ባዕሉቱ ኣመራርፃ ብሄራዊ ወፍሪ ብሄራዊ ሓድነት ህዝቢ ትግራይ ብጣዕሚ ትክክለኛ ገላፂ ካብዚ ዝጅምር ትክክል ከምዚ እንትንኮን ከለና እዩ ዘምሕረልና ክንገብሮ ከኣለና መማረፂ ሲኢና ዘይኮነስ ትክክል ስለ ዝኾነ መማረፂ ሲኢና ይኮንና እንተኣሃሃብ ዘለና ኢለ ዝኣምን ትክክል ስለ ዝኾነ ስኢቱ ትክክል ኣብ ታሪክና ከም ህዝቢ ብዙሕ ውፃእ ውረድ ኣሕሊፍና ኢና ሓደ ክንኮን ከለና ተኣምር ንፈጥር ዝተፈላለዩ ውሽጣዊ ፀገም ገጥመና ከሎ ከዓ ናብ ሽግር ንወድቕ ብጣዕሚ ሃፍታም ህዝቢ ትግራይ ኢለ ዝኣምን እቲ ብታሪክ ሕፅር ኣቢልካ ደብረፅዮን ካብ ቀደም ጀሚሩ ካብ ኣክሱም ጀሚሩ ብድሕሪኡ ዝነበረ ናይ ኣፄ ዮሃንስ እውን ዘልዕልካዮ ፅቡቅ እዩ ክንመሃረሉ ኣለና ክንመራመር ኣለና ምሁራትና እውን ኣብዚዩ ነጢፍኩም ብደንብ ዝተወደበ መንገዲ ንህዝቢ ትግራይ ክተምህሮ ኣለኩም ኢለ ዝኣምን ግን ሕዚ ዘለና ወለዶ ብደንብ እንፈልጦ ናይ ዝሓለፈ ናይ ዕጥቂ ቃልሲ ኣሎ ሓደ ስለ ዝኾነ ዝተጀመረ እኮ ኣብ ኣስገደ እዩ ዝተወደአ ግን ኣብ ኣዲስ ኣበባ እዩ ሓደ ስለ ዝኾንና ስለተቃለስና ከተማ ገጠር
ምሁር በትሻው ኢዋን ዝነበረ ዓቕሚ ዘላቶ በዓል ሃፍቲ መንእሰዩ ደቂ ኣንስትዮ ኩላህና በብዓቕምና ተቓሊስና ደርገ ጥፊና ሓደ ስለ ዝኾንና ብዝገርም መንገዲ ኣብዛ ሻባ ኢዋን መኒኻ ራያ መኒኻ ስገደ መኒኻ ዓጋመ መኒኻ እንደርታ ተባሂለ ይፈልጥ ሓቢሩ ተቓሊሱ ኩሉ ተቓሊስ ከዓ ተዋዲኡ ውፅኢት ከኣምፅ ሶ ከም ህዝቢ ብሄራዊ ሃርበኛ እዩ ህዝቢ ትግራይ ንብሄራዊ መሰሉ እዩ ንኻሊእ ኣይኮነን ንኹናት ኢሉ ዘልዕሎ ወይ ንሃርበኝነት ሓደ ግዜ ጦረኛ እዩ ህዝቢ ትግራይ ሰላም ይደልን እዚ ብዝኾነ ይኹን መንገዲ ገላፅ ኣይኮነን ከም ህዝቢ ትግራይ ሰላም ሓቢርካ ምንባር የዋህ ኣብ ዝኾነ ገጠር ራያ ኺድ ኣብ ዝኾነ ገጠር ምዕራብ ኪድ ኣብ ዝኾነ ገጠር እንደርታ ኺድ ኣብ ዝኾነ ገጠር ምብራቅ ኪድ ኣብ ዝኾነ ገጠር ማእኸላይ ኪድ ካብ ካሊእ ዝመፀ ሰብ ወይ ኣምሓራይ ወይ ኦሮሞ ወይ ኤርትራ ጋሻ እዩ ተተባሂሉ ኣብ ትግራይ ክቡር እዩ ያውም ተጋሩ መኽበርቲ እዩ ንኻሊእ እዚ እዩ መንነትና ስለዚ ህዝቢ ትግራይ ንኻሊእ ወሪርና ይንፈልጥን ብዙሕ ግዜ ዝፍለጥ እዩ ንብሄራዊ ክብርናን መሰላትናን ግን ኣብ ታሪክ እውን ተቓሊስና ኢና ኣብዚ ቀረባ እዋን 17 ዓመት እውን ኣረጋጊፅና ኢና ናይ ቀረባ ተመክሮ መናእሰይ ሕዋተይ ዘለኹም ከዓ ክትርድእዎ ኣብዛ ቀረባ እዋን እውን እኮ በቃ ምንም ኣይነበረናን ትሕቲ 10,000 ዝዓጥቀ ምልሻን ልዩ ሃይልን ሒዝና ፈቆዱ ተበታቲና ዝነበርና ተጋሩ ንብሄራዊ ክብርናን መንነትናን ተኣኪብና ለይትን ቀትርን ኣብ ኩሉ ቁሸት ትግራይ ባዕሉ ንባዕሉ እንዳሰልጠነ ተወዲብና ተዓቂቕና ንንባዕልና ተሓጋጊዝና ተመኻኺርና ተዓንቶ ብጀኖሳይድ ደቅና ዝቐተሉ ኣቦታትና ነዴሃትና ዝደፈሩ ሃፍትና ዝወረሱ እኮ ኦልሞስት ብዘይ ምግናን እኮ ኣብ መሬት ትግራይ ቀቲልና ቅሪና እዮም ኢና እዚኣ እውን ከይንርስዕ ተበዲልና ጥራሕ ዘይኮነስ ንዝተበደለና ኣብ ሓፂር እዋን ተወዲብና እውን ሳላ ሓደ ኮይንና ዝተጋደልና ብወፍሪ ኣሉላ እንዳይኣክል እቶም ብምሉኦም ኣብ ትግራይ ዝነበሩ ክፍለ ጦራት ምስ ዕጥቆም ምስ ጥይቶም ምስ መኪንኦም ብምሉኦም እኮ ኣብ ቆላ ተንብየ ነትርፊና እዮም ኢና እዚኣ እውን ከይንርስዕ ንምንታይ እዚ ዝብል ዘለኹ ብቐፃሊ መፍትሒ ክንደሊ ከለና ነዚ እውን ኣብ ግምት እቲና ሰት ዝሰርሕናዮ እውን ትሕጂ ደው ኣቢልና ዘሎ ዘደራሽ እዚ መፃወትናቶም እዩ ነይሩ ተመሊስና ተኣኪብና እንዲና ነብሎ ዘለና ሶ እቱ ሓደ ብምዃንና ዝፈጠርናዮ ዓቕምን ከስታውስ ስለ ዝደለኹ እየ ታዋና ዝደለኹዋ ናይ ቃልስን ናይ ውድቀትን ክንብሎ ንኽእል ጉዕዞ ሕሊፍና ኢና ድምር ናይ ቃልስን ናይ መስዋዕትን ጠቕላላ ውፅኢት ናይ ተጋሩ ግን ቢያንስ ተጋሩ ነይርና ኣለና ክንቅፅልካ ኢና ሶ ከም ህዝቢ ኣለና ማለት ካብዚ ኢና ክንብገስ ዘለና ትውድቀት ንምሃረሉ ትበፂሕናዮ ዘለና ደረጃ ከዓ ንሕሉ ፈረንጅ ካም ትዘሮት ይብሉ ነገር ከምዚ ክብል ከሎ ህዝቢ ትግራይ ቀጥ ዝብል መሰረትና ንሱ ስለ ዝኾነ ኣብዚ ገዛ ብዙሕ ዘረባ እየ ካብቶም ብጣዕሚ ዝመቸዎም ሰባት ሓደ ኣነ ነዚ ዘይምችዎም ክህሉ ይኽእል እዩ ናይ እሊት ጥራሕ ዘረባ እንዳሰማዕኻ ህዝቢ ትግራይ ዲፋይን ክትገብር ኣይትኽእልን ዊዝደም ዘለዎ ህዝቢ እዩ ዊዝደም ዘለዎ እዩ ናይ ኣዴኻ ስማዕ ናይ ኣቦኻ ስማዕ ናይ ትገባር ስማዕ ምምሃር ማለት ቱል እዩ መሳርሒ እዩ ምምሃር መሳርሒ ዝኾነካ ንሕብረተሰብ ዲኻ ትጥቀመሉ ንግሊ ጥቕምኻ ዲኻ ትጥቀመሉ ንፖለቲካ ዲኻ ትጥቀመሉ ካሊእ ጉዳይ ምምሃር ኣብቲ ሕብረተሰብ ዘሎ ፍልጠት ኣኪብካ ሳይነሳዊ ብዝኾነ መንገዲ ምትንታን እዩ መን ሕብረተሰብ ይጥቀመሉ እዩ ንንመለስ ብዙሕ ግዜ ብትግራይ ዝለዓሉ እኮ ተማሂሮም ትስተማሃርዎስ ናብ ሕብረተሰብ ለውጢ ተጠቒሞምሉ ተባሂሎም ጀጋኑ ምሁራት ተጋሩ ኣብ ፖለቲካውን ተሳተፉ መሪሖም ይበሃል በቃ እዚኣ ማለት ተፈለየ ነገር የብላን ምናልባሽ ካብ ገለገሊኡ ፕሮፌሰር ዶክተር ንህዝቢ ትግራይ ካብ ዘለዎ ረብሓ ትክክለኛ ተሓሳስባ ዘለዎ ገባር ክህሉ ይኽእል እዩ ዊዝደም ዘለዎ ስርዓት ዘለዎ መሰረቱ ዝሓዘ ስለዚ ኣነ ንዝተምሃረ ሓይሊ ሰብ ንምውቃስ ኢለ ኣይኮንኩን ዝተቃለስና ክንምሃር እዩ ሕዝቡን ንምሃር በብፊልድና
تماهرنا جن هزبنا نقلقل نهزبنا هنقلقل تزيكيلنا نقلنا نبيت السبنان أقلقلنا حبرة السبعين بس وين من حبرة السب قداين تأتيها حبرة السبعة تقلقل زلك بأقواه زيادة متأخلا وانا اتوانا حزب تግራይ ተቃሊሱ ኣብዚ ኣብፅሕዎ ዘሎ ምዕራፍ ብዝተፈላለየ መንገዲ ብሚድያ ይኹን ብፖለቲካዊ ፓርቲታት ይኹን ብዝተማሃሩ ናይ ሕብረተሰብ ክፍሊ ይኹን ብኣክቲቪስትነት ጥፊና ዝብሉ ይኹን ብታሪክ ተማሂርና ዝብሉ ይኹን ብዝተፈላለዩ ናይ ሕብረተሰብ ክፍሊ ንቃልሲ ህዝቢ ትግራይ ምንሻው ስለ ዝርየ ዝህዝቢ እዚ ክኽበር ዘሎ መኸትኡ እውን ክኽበር ዘሎ ጉድለታቱ ክስተኻኸል ዘሎ ሰዓን ብቑዕ ኣመራርሓ እንተዘይኮይን ህዝቢ ትግራይ እንታይ የጉዲሉ ከምቲ ዝበልዎ ኣሕዋትና ስለዚ መራሕቲ ኢና ንብል ኣብ ውትድርና ንሃሉ ኣብ ፖለቲካ ኣብ ዝኾነ ነዚ ህዝቢ እዚ ብኣግባቡ መሪሕና ምኻድ ሓደ ነገር እዩ ክንገብሮ ከዓ ንኽእል ኢና ኢለ ዝኣምን ናይዚ ውፅኢቱ እውን እዩ መድረኽ እዚዩ ብዙሓት ብሄራዊ ዓቕምታት ኣለውና ካብቶም ብሄራዊ ዓቕምታት ታሪኻዊ ንመንግስቲ ይኹን ንሰራዊት ቀጥ ኣቢሉ ኣብዚ ደረጃ ዘብፅሐ ቲፒኤልኤፍ እዩ ቲፒኤልኤፍ ኢልካ ንምዝራብ ኣብ ዝሕፈረሉ ግዜ ኢና ነርና ኣብ ዝሓለፈ ዓመት ቲፒኤልኤፍ እንብል ከዓ ናይ ህዝቢ ትግራይ ናይ ሃርበኛታት ስብስብ ብሄራዊ ውዳበ ናይ ህዝቢ ትግራይ ናይ ብሄራዊ ሃርበኛታት ዝተማሃሩ መናእሰይ ኩሎም ልዕሊ 65,000 መንእሰይ ትግራዋይ በኣና ወለዶ ብዝሓለፈ ዝተሰውአሉ ቃልሲ ሶዚ በቃ ፓርት ኦፍ ናይ ህዝቢ ትግራይ ታሪክ ምንም ናይ ነቲ ቲፒኤልኤፍ ሽም ምፍታው ዘይምፍታው ኣይኮነን ኣብ ቃልሲ ህዝቢ ትግራይ ናይ ባዕሉ ታሪክ ዘለዎ እንድ ውፅኢቱ እውን ዘምፀ ልምዓት ዘምፀ ኣነ ብትግራይ ልምዓት ኣይመፀን ከምዚ ግዛዕ ኢሎም ገለ ኣብቲ ገጠር ኩላህና ነርናና ኣነ ከምኡ ይፈልጦን ነይረ ሓቂ ነዛረብ ካብ ጉያ ተላዒልና ዓዴት ክንሰግርስ እንታይ ፀገም ይገጥመና ከም ዝነበረ ፈልጦ ካብ ተንቤን ተላዒልካስ ብጉያ ጌርካ ጅዋማረ ተከዘ ዝኣቶ ስፓልት ምስ ረኣኹ ኣነ ካብቶም ተደንቑ ሓደ በቃ ገሪሙኒ ኣብ ነፍሲ ወከፍ ገጠር ኣቲኻ ብሰሓን ገይሮም መትክልቲ ዘቕርቡልካ ገባራት ምስ ረኣኹ ገሪሙኒ መብራህቲ ኣለዎም ኣልጋ ኣለዎም ጀሚርና ባኔርና ናስ ንልማዕ ጀሚርና መንገዲ ሰሪሕና ትምህርቲ ቤት ሰሪሕና ማይ ሰሪሕና ትምህርቲ ቤት ሰሪሕና ሕክምና ሰሪሕና ክልተ ዓመት ሙሉእ ለይትን ቀትርን ዝኩሉ ናይ ትግራይ ናይ ካልእን ሓይል መንዲ ይፀይርዎ ናይ ህዝቢ ትግራይ ሃፍቲ እኮ ይፀይሩ ምናልባሽ ተቃሊስና ለምዕና እንተዘይነብር ከምኡ እንተኸላኸልና ንምንታይ ኢኹም ዝብል ዘለኹ ተቃሊስና ውፅኢት ተምፂና ነዚ ብውሕልና ከመይ መሪሕናዮ ከመይ ተዳሊና ትውግእ ከመይ መሪሕናዮ ዝገጠመና ፀገም ፍሉጥ እዩ ግን ንቐፃሊ እውን ሕጂ ዝገጥመና ዘሎ ፀገም ካፍተብ ዝሓለፈ ብመኸተ ህዝቢ ትግራይ ዝገጠመና ፀገም ንላዕሊ ክገጥመና ይኽእል ናይ ምዕራብ ትግራይ ሓደ ሓወይ ተዛረበ ክጠቅስ ስለ ዝደለኹ እንታይ ኢሉ ትማልሲ ገሪሙኒ ሒዘያ ብኖት ኣይ ግልፂ እያ ተዘረባ ኣይ ከጥፉናዮም ትሕዘኒ ኩነታት እውን ገምጊምና ፀገም ገጥመና እዮም ዘለና ሓቅም እዚ ገዲፍና ሓደ ኮይና ተወዲብና እንተዘይተቃሊስና ዋላ ኢድና እንተ ንህቡ እውን ከጥፉና እዮም ኢሉ ኣይግድ ዋላ ኢድና እንተ ንህቡ እውን ከይትርስዕዋ ዋላ ኢድና እንተ ንህቡ እውን ባይትረፈና ኢልና መንግስትና ኩሉ ነገር ገዲፍና ተጋሩ እንተነኣቱ እውን ሓደ ብሓደ ታሪክና ከጥፍዎ እዮም ባህልና ከጥፍዎ እዮም ገሊኹም ምዕራብ ገሊኹም ራያ ገሊኹም ተንቤን ገሊኹም ዓድዋ ግዛዕምዛዕ ዝበሃል ዘረባሉ ብጣዕሚ ዘፅለና ኣነ ኢሎም ክብትኑና እዮም በውራጃ ሶ ዋላ ኢድና እንተ ንህቡ እውን ይገድፉናን ኢሉ ኮሬክት ትክክለኛ ሶ ናብ ቦታና ንመለስ ዋላ ኢድካ ይብካ እውን ተግራዋይ ኮይንካ ምንባር ይከኣል ዝሕጂ ዘሎ ጨምለቕለቕ ክነቑሞ ኣለና ኣብ ብሄራዊ ክብርታትናን መንነትናን ክንዓስል እዩ ዝገብር እዚ ኮንፈረንስ ክኾንካ ኣለዎ ኣብ ትክክለኛ መንገዲ ኢና ዘለና እዛ ትክክለኛ መንገዲ እዚኣ ንምሓዝ ብዙሕ ውፃእ ውረድ ሓሊፍና ኢና ኩላህና በብዓቕምና ቁፅሪ ሓደ ክሬዲት ዝወሃቦ ግን ህዝቢ ትግራይ ቀጥ ኣቢልና ቁፅሪ ሓደ ብዘይ ምግናን ቁፅሪ ናብዚ በልና ናብዚ በልና ናብዚ በልና ወሲዱ ደው ኣቢልና ቲፒኤልኤፍ ተፃወት ሞተራ ክብሪ ሃበልና ግዚያዊ መንግስቲ ኣብ ከይዲ ዝነበሩ ፕሮሰስ ዝነበሩ ፀገም እንዳፈትሐ ኣብዚ ሕጂ ዘሎ ደረጃ በፂሑ ንህዝቢ ትግራይ ከገልግል
እና ንኹም ዚ ዓይነት መድረኽ ምስ ቲፒኤልኤፍ ኮይኑ ምድላው ክብሪ ይሃበልና ናይ ሰራዊት ኣባላት ይዕበይን ኣስ ክደግመአ ጀነራል ኮነሬል ኣይኮነን ዲፋይን ዝገብረና ተጋደልቲ ኢና ትማልውን ሎሙን ተጋደልቲ ኢና ጽባሕውን ተጋደልቲ ኢና ክንቅጽል ኢና ምስ ህዝቢ ትግራይ ሶ ንሕና እውን ከም ተጋደልቲ ኣብ ጎድኒ ዝህዝቢ እዚዩ ምዃንና ዘይምግባርና እዩ ዝሕፍር እምበር ምግባርና ደኣ እንታይ ጣጣ ደለና እዩ ኣብዛ መሬት እዚኣ ተወሊድና ዓበይና መንዲ ጀነራል ኮነሬል መንዲ ሓደ ግዜ ሲ ባህላዊ ጀነራል ክብሉ ከለዉ ኣነ ይሕጎስ እየ ሶ ኤቭሪባዲ ትግራዋይ ጀነራል እዩ ማለት እዩ ናይ ህዝቢ ትግራይ ናይ ጀነራልነት ቫሊ ያ ንሕና እኮ ጀነራል ዝኾንና ሓቂ ዘይዛረበኩም ኣብ ወርዒ ኣብ ደጃና ዝተምሃርናዮ ሚሊተሪ ሳይንስ ሒዝና ኢና ንህዝቢ ትግራይ ኣብ ጎኒ ደው ኢልና ኣነ ኣዲስ ኣበባ ከይደ ዝወሰድኩ ሓንቲ ነገር የለን በቃ ግልፂ እየ ዝዛረብ ዘሎ ናይ ህዝቢ ትግራይ ናይ ምውጋዕ ብቕዓት ሳይንስ ኣብ ነፍሲ ወከፍ ትግራዋይ ኣሎ ማለት እዩ ሶ ባህላዊ ጀነራል ተይሉ ተመሊሱ ናይ ባዕሉ ባሊ ዝቐትል የስ ኣብ ባህላዊ ጀነራል ናይ ህዝቢ ትግራይ ይግደፈቱ ናይ ማእኸል ጀነራል ኣብ ዘይኮነ ሶ ንሕና እውን ኣብ ጎድኒ ህዝቢ ትግራይ ደው መባልና ምስማዓት ፀገምና ንኾርዕ ክንምልኦ ኸኣና ህዝቢ ትግራይ ብዝደልዮ መንገዲ ህዝቢ ትግራይ ዘተሓባብር መንግስቲ እና ነቲ መንግስቲ ዝመርሕ ፓርቲ ብዘቐምጦ ጣጫ ህዝቢ ትግራይ እንዲ ማእኸልና ሰው ናይ ህዝቢ ትግራይ ድሌት ኮይና ሳዕ መወዳእታ ኣለና ኣብዚ የማን ፀጋም ዝብል ተሃልያ ኣም ሶሪ ምንም ምግባር ኣይከኣለን ንመኻኸር ኣነ ዞም ሕጂ ወፂኦም ዘለዉ ኣሕዋትና ከተመለሱ ጽቡቕ ክምለሱ ኣለዎም ንፅዕር እውን ኣለና ክሳብ ሕዝና ውግእ ዘይኣተና እውነይ ክትፈልጥዎ ብግልፂ እኮ በቐዳማይ ብራያን ብወጅራትን በዚ ብኣራጉረን መፅኦም ምሸት ተኣኪብና ፍስሓ ወዲ ወረዳ እውን ነይሩ ይመስለን ሻው ግን በዚ ካልቲ ወታደራዊ ኮማንድ ተኣኪቡ ንሃቱ እውን ዳይሬክሽን እዩ በፍጹም ታውግእ ከይትጅመር ከጅሙርና እዮም ደልዮም በፍጹም እዚኣ ጠጠው ነብላ ኢልና ሽማግለ ሊኢኽና ከይትዋግኡ ኣሃዱታት ኢልና ቶም ብቐረባ ዝመርሑ ነበሩ ንመዲድ እውን ስርየስ ዝኾነ መምርሒ ሂቦም ካብኡ ተረዳዲእና ተመሊሶም ከይዶም ክንወዓም እንተንደልዳ 34 በብኸባቢኡ ዝመፁ ንምውቃዕ ከመይ ገይሩ ይጠፈቅ ሶ ንሕና እውን ክንድዝተኻእለ መጠን ካብ ውግእ ወፃእ ክትፍታሕ ኢና ንፅዕር ዘለና ብዋናነት ግን ህዝቢ ትግራይ ፅዓር ይመለሱ ምክንያቱ ብዙሕ እንተኣሽሚ ዘለዎም ገሊኦም ኮነ ኢሎም ብደንብ ተዓሲቦም ክዛምዛዕ ዝኸዱ ኣለዉ ዝበዝሑ ደንገርገር ኢሎም እዮም ብምድንጋር ዝኸዱ እዮም ዝበዝሑ ገለገሊኦም ከዓ ኢኮኖሚክ ፀገም ሃልይዎም ኣፍቲን ምርጋፅ እውን ኣሎ ሶ እቶም ኮንሽስ ዝኸዱ ውልቀ ሰባት ናይ ባዕሎም ጉዳይ ትዝበዝሕ ግን ብርግፀኛነት ክመፅእ ዝኽእል እዩ ሶ ንፅዓር ይመለሱ ተመሊሶም ከመይ ማነጅ ንግበሮም ናይ ባዕሉ ፕላን ኣለዎ ብኡ ማነጅ ይግበሩ ኣካል ህዝቢ ትግራይ ስለዚ ኣብኦም ተፈለየ ፅላኣት ከምዚ ግዛዕምዛዕ ኣይኮነን ዝኸኣልናዮ ኩላህና ንፅዓር በዚ ኣጋጣሚ እዚ ክብል ደልየ ዝተረፈ ክብርታትና ኣለዉ ብሄራዊ ክብርታትና ብግልፂ ዝፍለጥ እዩ መንነት ኣለና ንሕና ተጋሩ ኢና ግልፂ መጀመርያ ከም ተጋሩ ደው ንበል በቃ ድሕሪ እዩ ዝመፅእ ካሊእ መራሒ ንምዃን ኣብ ፓርቲ ሃሎ ኣብ ሰራዊት ሃሉ ኣብ መንግስቲ ሃሉ ሓንቲ እያ መጀመርያ ንባዕልኻ ዲፋይን ግበር ንባዕልኻ ዲፋይን ዘይገበርካ ገለና እዚ ገለና ዘይትብልካ ኣይኸውን መጀመርያ ሁኣ ማይ መን ኢኻ ንስኻ ንባዕልኻ እንታይ ኣቋምካ ንስኻ ንባዕልኻ ደው እንተይልካ ኢኻ ካልእ ክትሕግዝ ትኽእል ይከኣልካ እዩ ኢለ ዝኣምን ምክንያቱ ሕዚ ቁሩብ ምድብልላቕ ኣሎ ምንም ክንት ሓቢርና ንቃለሶ ስለ ዝኾነ በዚ ኣጋጣሚ እዚ እውን ህዝቢ ትግራይ ብምሉእ ዝውክል ኣባል ኣብዚ ስለ ዘሎ ወይ ምምሕዳር ኣባላት ብፀት እውን ስለ ዘለኹም ንባዕልና መጀመርያ ደው ኢልና ካብኡ ከዓ ውዳበና ክነፅንዕ ብብሄራዊ ውዳበና ክንኮርዕ ንዕኡ ክነጥንክር መንግስትና ክንሕግዝ ናትና እዩ ምክንያቱ ኣነ ግዜያዊ መንግስቲ እንዳተባሃለ ንወይኑ ፖለቲካዊ ፓርቲ ንወይኑ ሰራዊት ዝበሃል ኣይርድአን ፐርሰናል ናይ ሓባር ተቋምና እዩ ግዜያዊ መንግስቲ እውን ንቃለሰሉ ከዕውቶም ምክንያቱ መንግስታዊ ግልጋሎት ተዝሂብካ ምንም ክትገብር ኣይትኽእል ፍትሒ ይነግስ ልምዓተ ይመፅእ ሕውየተ ይመፅእ ሰራዊት ተዳሎ ይትኽእል ኩሉ ነገር ተመሊሱ ቲፒኤልኤፍ እውን ናብ ፀገም ከኣትዩ ሰራዊት እውን ተመሊሱ ናብ ፀገም ከኣትዩ ስለዚ መንግስታዊ ተቋምና እውን ነጥንክር ኣብኡ ዘሎ ሽግርና እውን ምክንያቱ ምስ ፍትሒ ተታሒዙ መዓት ፀገም ይላ ኣሎ ይፍለጥ እዩ ህዝቢ ትግራይ እንድሕር ደው ኢሉ ከዓ ክዕረ እዩ ምክንያቱ ናበይ ከይኸዱ እቶም ኣብኡ ዘለዉ ደቅና እዮም ኣሕዋትና እዮም
كم مسألة الآن مدفع عن مسألة زي كونه كلير أقوام تحس أفتح كي أقوام تمسرت كها نتأخذ زولون يدق فيه بسترفه جنبارن دجنن تاريخ صريحنا أينات مالي دجن زلنا يترسعنا زبل حساب قريب الله كم يجرنا هنرسع ناويكم كده دجن زلهم تجادلتون هيوتكم بملؤ زحلفكم ويأكلكم قديمكم تملسكم اللهم قدم تقالسكم اللهم حدا نجرجن لب نبل سراويت بعلو تحجز الله جنبار أو صبو محاوراوي إقتصادي خناتات يكونن زلوا بس قات أمزي تنكي خبيل فتو بب خواوي أبجت أبجزهم يمزلوا تنتجارلتي تسقمون كدان تخدنوهم تبلعوهم تحدثوا يومي بزحكم قاي خوني تجناو تخون جن أورد سراوي زلات تسقم نساء من قص ولو استوسنت باجت الله أي تأخلون so almost بزي مجنان تحجز الله سراوي بب خواوي درجات حبرت سبيخ إلو وزلوا درجات حبرت سبيخ إلو كسلت أنت يل مثلا خلي صار حلو توتان تيل توتاي خدنا كمان تيل كمان خدنا دار أي كبري هبلنا زيخا حابيرنا خم أصل زخنا تزقريه هوتنا ون حابيرنا خنا بلينا حدا نجر موالي زخيل مستراوي تتحازة تجارلتينا مسهم زعبنا هنا دقهم هنا حواتكم هنا نقلهم كأولادهم هنا طفاتات تهلينا مسهم نتأرارم جن دقي مدقاقيني بتعمي كبار زخنا ناي حبرت سب كفلن تهليو أبتقرأي حدا تسراوي ناتفولتوا يا أبدرجون زنوار أي بتري تمرارها إرتراز نوار وجون زنوار أيو دواي وجي يفلت مدبنيا وجي يفلت ناي كتما وجي يفلت أنا أشتي وجي يفلت أوبريشن يفلت استراتيجي يفلت كم زي عينات ناي وتدرنا مويا زلوا أب علم دعزر كوناي مثلا صوبت عمي كبار سبي إذا كبار سبي زيو هزب تجراي بزخونان زي كونان مورالو تحلي السراوي زين خلصلجن ناي كل هنا هم ورك يكون كم هم تأمن خاي بلي بزقات أمزي كسر حزق برزلون يغني لنا كتسألون مسمعات تسأقوم دانا قفنا دا أرمنا ببوداو دا استخاخلنا أنا أوت أقام يلن كولا يكون إحنا نعري تم خاخيرنا جن السراوي تزيو حزب تجراي كم تانا يقدم بتنكاز حسب بتنكاء ما خاط مودة تحسب زلصة حقاوي بوليتيكاو علبات كسب زركب قداينا سنندل ده حقاون بوليتيكاون علبات نهزب تجراي قداي تانا نمرت ريفرندم نعم نتسألت وي ريفرندم بارت أوف فيدريشن حزب تجراي يوصل حد يجن علبات يركب لو على ونتنا حساب الرجاجة تاي حزب معرف حزب سلمت حزب رايا مليو ملك أحساب حزب ملك حال نايتجارو بوليتيكاون محبراون نقال حقاو قداين ومانا أي تتحزن زلوا سو أمان أحساب حزب تاي زي فلت مشتر لي سو أمانا زي خين حزب كأمن تبي اللي أفسر زمان هو هيلا واي قلتي سو بوليتيكاو أماناون كل والله حزب تقرأ حقاو خونه له قالتنا زيجاتات النبهالون زلنا أقام نحاز نسواسن زين ما تعدلنا مثل تقرأين ماخر زي أقام يقولون زي كساب زهون جنز حيل زيو بتعمي important إن هذا بتقرأي conscious كوينا أقامات ندفتحنا حبيرنا حزنا نخيد استرف بزع سلام بزح زي زلعل نيرو زمدرخ سلام يد لنا أي سلام يد لنا أي سلام الشيء سلام زمت كم زين أكبي سلام زمت سلام تمت ناي تاتقاماتنا أنت نحليه سلام زمت مسزبنا ترادنا سناي من محدار انقسنا يهين لنا قبليه ديا طابيا ديا وردا ديا زوما قد كتب الكلاي سلام تمت بقى زيا سلام تمت ننبعلنا خندمامص كلنا خمزي سلام زمت تحج نغبر زلنا تتبتاتينا سلام لنا ما توديا ነገር سلام زدلين سو بتاتينا من اخريو سو كلنا حاسبنا ببو دابنا سلامنا حقاو كون دلينا نحنا تملسنا نوقخ عند اتو كميغرنا حسو افتراو زلنا مرار يحون منقس زمر يحون ودب زمرحو منيو بخويناتس دقنا محزنا تسوي مساناس دقنا سوي ناس دقنا دقنا نسو اين حس اين دوليون بتاريخ كاين حتى تحز لنا ولدو ما انما بزول سب اينبرني بتاريخ كاين حتى حدرا بتاريخ كاين حتى نز ولدو زمتن نزقت تقراوين حلف يكالي لتقراوين تحبرت له زم صلوت سلن فدت ما ጨረሻ እንደቅ አንስት የተጋረው ዝጌር ይخبرልና አድሚክኖ ዛ አኼባዚውን ኩል ጊዜውን ገጠር ንኺት ከተማ ታንኪዩ መጨረሻ መናአሰይ ተጋሩ حدرا بزغاطام زي يعبيناس عدرخيكم اللهم تماهركم اللهم ابز مخته
ጉቦ አስተዋጽአኹም ጀጋን እዩ ሶ ትጸጽብቁ ናይ ወለድኹም ሓዙ ተሕማኡ ባዕልኹም መለለዩ ትጸጽብቁ ፈሊኹም ንቅድሚት ክትከዱ ኣብ ጎንኹም ኣለና ተዓዲ ግን ሓደራ ይغني